መርሓባ ተኸታተልቲ ናይዚ ቻነል፣ ከመይ ትኾኑ? ቅድሚ ዝተወሰነ እዋናት ተመሳሳሊ ዛዕባ ወይ ተመሳሳሊ ኣርእስቲ ሒዝናልኩም መጺና ነይርና። ንሱ ድማ ዝተጣፍኡ ስድራ ቤት እሞ ኣብ ምትእኻብ ኢና ንነጥፍ ዘለና። እዚ ሕጂ ሒዝናዮ ዘለና ወይ ሒዝናልኩም መጺና ዘለና ድማ ተመሳሳሊ ዛንታ እዩ ክህልዎ። ኣብ ናይ 8 ጉንበት 2026 ሕታም ጋዜጣ ሓዳስ ኤርትራ ዓምዲ ስድራ ቤት ዝወፀት ኣርእስቲ ጥራይ ኢና፣ ኣርእስቲ ኢና ድማ ከም ሓደ መበገሲ ሒዝና ናባኻትኩም ንመጽእ ዘለና። ርግጸኛታት ኢና ድማ ብምትሕብባር ናትኩም ከምዚ ኣቐዲምና ናይ ኣርያም ኣብርሃም ዛንታ ናባኻትኩም ዘቕረብናዮ ቅጽበታዊ ዝኾነ ግብረ መልሲ ረኺብና እሞ ንኣርያም ምስ ስድራ ቤታ ደተሓቋቆፍናያ። ናይዚ ሕጂ ሒዝናልኩም ዘለና ወይ ሒዝናልኩም መጺና ዘለና መንእሰይ ዛንታ እውን ዳርጋ ካብ ናይ ኣርያም እውን ዝሓሸን ዝቐለለን ንኽራኸብ እውን ኣዝዩ ዝቐለለ መንገዲ ዘለዎ እዩ ዝመስል እሞ ናትኩም ምትሕብባር ተወሲኽዎ ኣብ ዝሓፀረ እዋን ምስ ስድራ ቤቱን ቤተሰቡን ከም ነተሓቋቆፎ ኣዚና ርግጸኛታት ኢና። መንእሰይ ዮሃንስ ወዲ 25 ዓመት ኮይኑ ዘሎ እዩ። ኣብዚ እዋን እዚ ናይ ቀዳማይ ዲግሪ ምርቑ ወዲኡ ኣብ ቤት ትምህርቲ ዋርሳይ ካሎ ሳዋ ኣብ መስርሕ ምምሃርን ምስትምሃርን ዝርከብ ዘሎ መንእሰይ ድማ እዩ። ስለዚ ናትኩም ምትሕብባር ተወሲኽዎ፣ ናትኩም ሓገዝ ተወሲኽዎ ምስ ስድራ ቤቱ ኣተሓቋቂፍና ነቲ ዘለዎ ሃጓፍ መሊእና ድማ ናብ መልኣት ገጽና ክነምፅኦ ኢና። ሃየ ኩላትና ነተሓባበር። ሳብስክራይብ፣ ሼር፣ ላይክ ከምኡውን ኮመንት እናገበርኩም ናብ መላእ ሕብረተሰብ ከም ዝባፃሕ ንግበሮ። ኣብ ሓፂር እዋን ድማ ተራኺቦም ዝብል ናይ ብስራት ድምፂ ሒዝናልኩም ክንምለስ ኢና። ስለዚ ናትኩም ምትሕብባር ከም ወትሩ ኣዝዩ ወሳኒ እዩ። እቲ ዛንታ ንጅምሮ ኣለና። እተን መጀመርያ ተቐበልኦ ኣዴታት ወይ ደናግል ጽበያና ኣለዋ። ኣብ ውሽጢ ክንኣቱ ኢና። ከመይ ኢለን ረኺበንኦ፣ ከመይ ነይሩ እቲ ጉዳይ፣ ከመይ ኢሉ መፂኡ ምስ ተዘራረብና፣ ኣተዓባቢኡን ኣብዚ በፂሕዎ ዘሎ ደረጃ ከመይ ኢሉ በፂሑ ኣሎ ከዓ ባዕሉ መንእሰይ ዮሃንስ ከዘንትወልና እዩ። ኣው እናቴ ከመለኽን? ደሓን ዲኽን? ከመይ ትኾና? ኣሜን። እንቋዕ ተመስገነ። ኩሉ ሰላም ድዩ? ሕራይ እስከ ዮሃንስ መጀመርያ ተረኽበላ ቦታ እሞ ብኣካል ክተሪኣና፣ ድሕሪኡ እቲ ዕላል ክንዘንቱ ክንኣቱ ኮፍ ክንብል። ሕራይ። ኣብዚኣ ኢና። እዚኣ እታ ቦታ። ኣብዛ ኣፍ ደገ ኣብዚኣ? እዚኣ በቃ። ኣብዚኣ ጸግዕ ኣቢላ። ኣብዚኣ ተጸጊዑ ጸኒሑና። እወ። እሞ ብዙሕ ጠጠው ከይነብለኪ ከይነድክመክን ምእንትን ኮፍ ኢልና ደሓን ኣብቲ ሴድያ ኮፍ ኢልና ዛንታ እንታይ እዩ ከመይ ኢሉ መፂኡ ምእንትን ክንዕልል ኣብ ውሽጢ ሕሸና። እወ። ክቡራት ተኸታተልትና፣ ከምዚ ኣቐዲምና ዝሓበርናኩም እማሃይ እውን ከሪኣና ዝጸንሓ እቲ ቆልዓ መጀመርያ ዝተረኸበላ ቦታ ብንጹር ርኢናያ ኣለና። እቲ ቦታ እውን ኣቐዲምና ተዛሪብናሉ ኢና። ቤተ ክርስቲያን ቅዱስ ዮሴፍ ጎኒ ምምሕዳር ንኡስ ዞባ ፓራዲዞ ፊት ስቴድዮም ኣስመራ ኢና ኮይና ንዕልል ዘለና። ሕጂ ኣብ ውሽጢ ኣቲና ኢና ኮፍ ኢልና ሰኺንና ረጊእና እቲ ኩነታት ካብ ሱሩ እንታይ ዝመስል እንታይ ነይሩ እቲ ምንጪ ኣዴና እውን ብዝርዝር ብምሉእ ስለ ዝነበረኦ ጀሚረንኦም ጸኒሐን እየን። እታ ተረኸበላ ቦታ ነጊረና ኣለዋ። ድሕሪኡ እንታይ ስዒቡ፣ ድሕሪ ናብ ፖሊስ ምርካብ ከ እንታይ ኣጋጢሙ ብምሉእ ክዕላና እየን። ሽምክን ኣይበልናን መጀመርያ ቅሬታ። መፀውዒ እኳ ናይ ገዛይ ሲስተር ዘውዲ መሓሪ እየ። ግን ኣብቲ ሕብረተሰብ ከም መምህር ዝምህር ስለ ዝነበርኩ ሶርኣና ማርያ ኢለ እየ ዝፅዋዕ። ራይ። ብማሕበረ ይኹን ዋላ እቲ ሕብረተሰብ ብሶርኣና ማርያ እዩ ዝፈልጠኒ። ሶርኣና ማርያ። ኣና ማርያ መሓሪ። እወ፣ ኣነ ኣብዚ ገዛ እየ ነይረ ሽዑ። 2001 እዩ ነይሩ። ከምቲ ዝበልኩም ኣብ ደገ ተፀንሓ፣ እተን ብፀትና፣ መፅአን ብደገ እየን መፅአን። ኣብኣ ተፀጊዑ እንታይ እዩ ኢለን ድንን ኢለን ምስ ኣርአኦ፣ ቁሩብ ክበኪ ጀሚሩ። ድንን ኢለን ሪአንኦ ጸዓዱ እየን። ኣብዚ ዓለም እኳ ተፈልየናን ኣለዋ። መን ይበሃላ ነይረን? ሶር ጁስታ፣ ሶር ሊኒ፣ ሶር ስቲፋኒና፣ ሴምፕሊቺ ይበሃላ ነይረን። ኣብ ተን ሓንቲ መምህር ናይ ኤሌመንታሪ እየን ነይረን። ተን ሓንቲ ከዓኒ ሓኪም እየን ነይረን። ኣብ ኢናይን ብዙሕ ዓመት ዝሰርሓ እየን። ዳሕራይ እውን ኣብዞ ሕጂ ክሊኒካ ናይ ኣረጋውያን ዘሎ ኣብኡ ይሰርሓ ነይረን። ንስኽን ከ መጸጸእኽን ከመይ ኣብዚ ደብሪ እዚ እንዲኽን ጸኒሕኽን? ኣመጻጽኣኽን እንታይ ይመስል? ቁሩብ ካብ ምእታው ኮነና። ኣነ ከዓኒ ብንእሽተይ ኣትየ ኮን ምስ ደናግል ኦርሰሊነ ኣብ ጎዳይፍ ሳንት ኣንቶኒዮ ዓብየ ማለት ዓባየ ኣትየ ጓል 12 ኣትየ። ደናግል ኦርሰሊነ እየን ነይረን። ኣብኡ ከዓኒ ተማሂረ፣ ቋንቋ እንግሊዝ እባ ጣልያን ተማሂረ። ኣብ ጸዋዕታ ናይ ድንግልና ንዓታተን ሃኒጸናኒ እቲ ህይወተን፣ ኣነ ከዓኒ ንዓታተን ክስዕብ ወሲነ ማለት እዩ። ደንጊለ፣ ከምኡ እውን መምህር ናይ መዋእለ ህጻናት ከኣ ኣብ ኢታሊ ከይደ ሰልጢነ፣ መበል 53 ዓመት ከኣ ኣብ መዋእለ ህጻናት ምሂረ። ኣብዚ ምሂረ፣ ኣብ ኢትዮጵያ ምሂረ ማለት እየ። ኣብ ኤሪትራን ኣብ ኢትዮጵያን እየ ትምህርቲ። ክንደይ ዕድመ ጌርክን ኣለኽን ሕጂ? 79። 79። ሕራይ፣ ናብ ዮሃንስ ክንከይድ ሕጂ፣ ናብ ዕላልና፣ ናብቲ ድምፀና ቀንዲ ጉዳይ። ዮሃንስ፣ ኣነ ኣብታ ጋዜጣ ኣውፂእዋ ዘሎ ምስ ረኣኹ፣ ብፀይተይ ከማን እያ ኣምፂኣናለይ። ኣነስ እኳ ኣየገዛእክዋን ነይረ። እዚ ደኣ እቲ ቆልዓ ትዛረባሉ ዝነበርክን ኣብ ቅዱስ ዮሴፍ ኣብ ካንቸሎ ተደርብዩ ዝፀንሐ እንድዩ። ብዛዕባኡ እኮ እዩ እዚ ጋዜጣ ዝዛረብ ዘሎ ምስ በልሀኒ፣ እታ ቁፅሪ ቴሌፎኑ ከዓ ነይራ ኣብኣ። እዋይ ክፅውዖ እየ፣ ኣነ ሓበሬታ ክህቦ እየ። ኣነ ስለምንታይ እታ ነገር ስለ ተኻፈልክዋ ማለት እዩ። ነተን ጸዓዱ ስለ ዝገለጽኩለን፣ ዝተርጎምኩለን፣ እቶም ፖሊስ ምስ ጸዋዕና፣ ኣነ እየ ተርጓሚት ነይረ። ጣልያን ስለ ዝኾና ቋንቋ ትግርኛ ኣይክእላን እየ። ፖሊስ ከዓ መጺኦም እቲ ቆልዓ ኣልዒሎም ወሲዶሞ። ብድሕሪኡ ሓንቲ ስታይ ኣይነበረናን፣ ሓበሬታ ኣይነበረናን። ዮሃንስ ጠላዕ ጎበዝ ወዲ 25 ዓመት ኣብዚ እዋን እዚ መምህር ዮሃንስ ዝምበል ሓሽ ዮሃንስ። መምህር ዮሃንስ ሕሸና። መምህር ዮሃንስ። መምህር ዮሃንስ፣ ዝኾነ ኣብዘን ኣዴታትካ ዓበይቲ ምብጻሕካ እውን ዓቢ ነገር እዩ። እንኳዕ ኣብጽሓካ፣ እንኳዕ ኣብዚ ደረጃ እዚ ኣምላኽ ኣብጽሓካ ኢና ንብለካ። መጀመርያ እስከ ኣበይ ኣዕልለና፣ ኣበይ ኣቢልካ ዓቢኻ፣ ካብዚኣ ተላዒልካ ንስኻ ትፈልጦ ኣይኮነን ዛንታ ክዝንትወልካ ጥራይ ዝኽእል። ድሕሪኡ ኣበይ ኢኻ ከይድካ፣ መጀመርያ ኣበይ ነይርካ፣ ድሕሪኡ ከመይ ሰዓበ፣ ክሳብ እዚ እምባደርሆ ዝኸድኩምሉ፣ ብቲ ናይ ጉጅለ ኣባይቲ ዝበሃል ዝኸድኩምሉ ከመይ ከመይ ነበረ? ኦኬ፣ መጀመርያ ሙሉእ ስመይ ዮሃንስ ምስማ ይበሃል። እዚ ስም ካብ ወለዲ ወይ ከዓ ዝኾነ ሃልየካ ዘይኮነስ ካብ ሚኒስትሪ ዕዮ ዝሃበኒ ስም እዩ ማለት እዩ። ታሪኸይ ከዕልል እንተኾይነ ድማ ብ7 ሕዳር 2001 ኣብ ቅዱስ ዮሴፍ ቤተክርስትያን ኣብ ፓራዲዞ ፊት ስታዲየም ማለት እዩ፣ ተደርብየ ተረኺበ ማለት እዩ። ኣብ ዘለናዮ ቦታ። ኣብ ዘለናዮ። ድሕሪኡ ድማ ናብ ራብዓይ መደበር ፖሊስ ተረኪበ ማለት እዩ፣ በዓል ኣዴና ዝነበረ ማለት እዩ። ካብኡ ከዓ ናብ መካነ ህይወት ሆስፒታል ናብ ኣስመራ ተሰዲደ ማለት እዩ። ሽዑ ኩሉ ጥዕናይ ቸክ ምስ ተገብረ ማለት እዩ፣ ናብ ሚኒስትሪ ዕዮን ሰብኣዊ ድሕነትን ሙሉእ ሓላፍነት ተረኪቡ፣ ኣብ ክሳዕ ወዲ 4 ዓመት ዝኸውን ኣብ ኣስመራ ዓብየ ማለት እዩ። ኣብ ኣስመራ መዕበዪ ዘኽታማት። ካብኡ ወዲ 5 ዓመት ምስ ኮንኩ ከዓ ናብ ድባርዋ ዝርከብ መእለዪ ዘኽታማት ኣብኡ ተቐይረ ማለት እዩ። ክሳዕ ወዲ 17 ዓመት ዝኸውን ድማ ኣብኡ ኩሉ ግቡእ እናተገብረለይ፣ ኩሉ ካብ ወለዲ ትረኽቦ እናተገብረለይ ከዓ ክሳዕ ወዲ 17 ዓመት ክሳዕ ሳዋ ዝኸይድ ማለት እዩ ኣብኡ ጸኒሐ ማለት እዩ። ሽዑ ድማ 32 ዙርያ ናብ ሳዋ ወሪደ ማለት እዩ። ኣብ ሳዋ ከዓ ነጥቢ ስለ ዝረኸብኩ ናብ ኮሌጅ ኣትየ ማለት እዩ። ኣብ ኮሌጅ ድማ 4 ዓመት ተማሂረ ብዓውዲ ሶሽዮሎጂ ብዲግሪ ተመሪቐ ማለት እዩ። ድሕሪ 8 ዓመት ግን 2009 ኣብዚኣ ትመጽእ ሓንቲ መንእሰይ ሰበይቲ እያ። መንእሰይ እያ፣ ተምሃሪት እያ ትመስል፣ ንእሽቶ እያ። ኣነሲ ብ2001 ቆልዓ ብገጋ ወሊደ፣ ካብ ስድራይ ተሓቢአ ምስ መሓዛይ ኮይነ ሓሪሰዮ ወሊደዮ። ደሓር ግን ኣብዛ ካንቸለኽን ኣጸጊዐ ገዲፈዮ፣ ሕጻናት ተዕብያ ኢኽን ስለ ዝሰማዕኩ ኢላ። ሕጂ ኸኣ ወደይ ክወስድ እየ መጺኤ፣ ካብ ዓዲ እንግሊዝ እየ መጺኤ ኢልሃኒ። ሕጂ እሞ ንሕናሲ ንፖሊስ ኣረኪብናዮ ኢና፣ ንፈልጦ ነገር የብልናን፣ ንፖሊስ ሕተቲ ኢለ መልሲ ሂበያ ማለት እዩ። እቲ ትበኽዮ ዝነበረት ካሊእ እዩ። ስለምንታይ ኣነ ድቃስ ስኢነ፣ እቲ ቆልዓ ይኹን ወደይ ደርብየ ኢለሲ ድቃስ የብለይን፣ ግን ሓዳር ከኣ ገይረ እየ። ኣብ ዓዲ እንግሊዝ እየ መጺኤ፣ ወለደይ ከኣ ኣብ ዓዲ ጓዕዳድ እዮም ዘለዉ ኢልሃኒ። በዚኣ ተሰናቢትና ማለት እዩ። ሓሙኽሽታይ ስረ፣ ጸሊም ማልያ ሓጺር ኢዱ ገይራ መጺኣኒ። ጫማ ኸኣ ኣዲዳስ እዩ ነይርዋ። በቃ እዚኣ እቲ ትማሊ ዓዲ እንግሊዝ ዝመጸት እዩ እዚ። እወ፣ ዓዲ እንግሊዝ ጉልበታ፣ ቁመታ፣ እወ፣ ማእከለይቲ እያ፣ ማእከለይቲ እያ፣ ቀያሕ እያ። ኣነሲ ጓል 18፣ 19 ዓመት ይህባ። ክትሪኣ ከለኻሲ ንእሽተይ እያ። ንእሽተይ እያ። ኣዝያ ንእሽተይ ከላ ኣዝያ ንእሽተይ፣ እወ። ገለ ኣድራሻ የትረፍክን ሽዑ? ስማ ኣይሓተትኩዋ፣ ብንም ብንም ኣይመጻንን ከማኒ። ጥራሕ እቲ ብኽያታ ጥራሕ ይረኣየኒ፣ ምስኣ በኽየ በቃ። እቲ ቆልዓ ኸኣ ይረኣየኒ ነይሩ፣ እታ ጸግዒ ካንቸሎ ጸጊዓቶ ዝኸደት። ድሕሪኡ ዝኾነ ደሃይ ኣይነበረክን ናይ ዝወድኽን? ኣይነበረን። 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 ራይ ወለድኽን ደይብልካ ፈሊጥካ ኣብ መዕበይ ዘኽታማት ኢኻ ህይወትካ ትመርሕ ነርካ ከምቲ ተዕልለና ዘለኻ። እንታይ ጎደሎነት ዝስማዓካ ነይሩ? እንታይ ነርካ ኣብ ውሽጥኻ እስከ? ኦፍ ኮርስ ኣብኡ ሓደ ናይ ቤተሰብ ነገር ትፈጥሮ ነገር ኣለካ፣ ግን ኣቦን ኣደን ዘለዎም ቆልዑ ትርኢ ኣለኻ፣ ምሳኻ ዝመሃሩ ዘለዉ ኣብቲ ግዳም ትርኢ ኣለኻ፣ እንታይ ስምዒት ነይርካ? ብንእሽቶኻ ከለኻ እኮ ዋላ ሓንቲ ዝስምዓካ ነገር የለን ዶ? እቲ ዝበዝሐስ ምስ ዓበኻ ኣብቲ ሕብረተሰብ ክትጽበር ምስ ጀመርካ እዩ። ምክንያቱ ብንእሽቶኻ ከለኻ ዘዕብያኻ ኣዴታት ኣለዋ፣ ኩሉ እናተማልኣልካ ኢኻ ትዓቢ። ስለዚ ዋላ ሓንቲ ጎደሎስ ኣይስምዓካን እዩ። ዝበዝሐስ ምስ ዓበኻ እዩ። ምስ ዓበኻ ግን ኣብ ሕብረተሰብ ነብስኻ ክትክእልካ ስለ ዘለካ፣ ናብቲ ሕብረተሰብ ምስ ወጻኻ እቲ ጎደሎ ዝስምዓካ፣ እቲ መንነት ክትፈልጥ ትደሊ ማለት እዩ። ካብኡ እዩ ዝብገስ። እዘን ኮለ እምባደርሆ ነይርካ ዲኻ? እቲ ናይ ጉጅለ ኣባይቲ? እዋ። እዛ ናይ ጉጅለ ኣባይቲ ሕጂ ሓንቲ ዓባይ ነገር ነይርዎም። ንስኻ ወዲ ኣበይ ዓድኻ ተባሃልካ፣ ሕጂስ እምባደርሆ ዓድኻ፣ እምባደርሆ ጤሳ ትሓትት፣ እምባደርሆ መሬት ኩሉ ነገር ከም ትሓትት ገይሩ እቲ መንግስቲ ዋላ ትቃወማ ናይዘን ጉጅለ ኣባይቲ ትገብር ከሎ፣ ዝኾነ ይኹን ሰብ መንነት ኣለዎ፣ ኤርትራዊ መንነት ኣለዎ። ግን ኣብ ውሽጥኻ ገለ ዝስምዓካ፣ ኣነስ መን ኮን እኸውን፣ በየን ኮን እኸውን ትብለሉ ነገራት፣ ነዚ ንምፍታሽ እንታይ ትገብር ነርካ? ምክንያቱ ሕጂ ንስኻ ተማሃርካ፣ ብዲግሪ ተመረቕካ፣ ብዙሓት ተማሃሮ እውን ዘፍረኻን ተፍሪ ዘለኻን ሰብ ኢኻ እሞ፣ እንታይ ትጎይ ነርካ? እንታይ ትፍትሽ ነርካ? ቀንዲ እኮ ኣብቲ ምስ ዓበኻ ሳዋ ወይ ገለ ክትከይድ ከለኻ፣ ገለ ምስ ዓበኻ ወይ ገለ፣ ማለትሲ ሕቶታት ክመጸካ ይጅምር እዩ። ማለትሲ ካብ መን ተወሊደ ወይ ካብ እቲ ናይ ስድራ ቤታዊ ሕቶታት ዝመጸካ እዩ። ካብኡ ክትሓትት ትጅምር ገለ። ንዓይ ግን ክነግሩ ይነበረጽኒ፣ ምክንያቱ ኣብቲ ግዜ ተማሃራይ ስለ ዝነበርኩ፣ ኣብ ጽቡቕ ደረጃ ስለ ዝነበርኩ፣ እቲ ታሪኸይሲ ኣይተነገርኩን ማለት እዩ። ግን ካብ ቀደምሲ እቲ ታሪኸይሲ ክፈልጥ ደሊ ነይረ፣ ካብቲ ሳዋ ዝዓበኹሉ ደረጃ ማለት እዩ። ቀንዲ ኸዓ ቅድም ንስኻስ ትምህርትኻ ውድእ ክነግሩኒስ ኣይደልን እዮም ነይሮም ማለት እዩ። ዳሕራይ ግን ትምህርተይ ምስ ወዳእኹ፣ ሕጂ ኣብ እኹል ደረጃ ስለ ዝበጻሕካ ክትፈልጥ ትኽእል ኢኻ፣ ነብስኻ ክኢልካ ኢኻ፣ ዋላ ሓንቲ ክትፈልጥ ስለ ዘለካ ኢሎም ከዓ ነጊሮምኒ ማለት እዩ። ካብ ኮሌጅ ምስ ተመረቕካ? ካብ ኮሌጅ ተመሪቐ ምስ ተመደብኩ ማለት እዩ። ኣብ ሳዋ ምስ ተመደብኩ። ሽዑ ብግልጺ? ብግልጺ ነጊሮምኒ። መዓስ ክኸውን ኣሎ እዚ? 2023። 2023። ብቕጽበት እንታይ ስጉምቲ ወሲድካ ሽዑ? እንታይ ክትገብር ኢኻ? መንነትካ ክትእልሽ፣ መንነትካ ክትደሊ ክብድ ይብል እንዲ። እንታይ ስጉምቲ ወሲድካ ሽዑ? ስለዚ እኮ፣ ማለተይሲ ኣብ ሳዋ ስለ ዝነበርኩ ዋላ እቲ ስድራ ቤት ክትደሊ ገለ መለ እምበር እቲ ሓሳብ ነይሩ እንዲ ካብ ቀደም። ከም ስድራ ቤት ክደሊ ኢልካ ትብገስ እንዲኻ፣ ግን ኣብ ግዜ ይኸውን ኢኻ ትሓስብ ማለት እዩ። ኣብ ሳዋ ስለ ዝነበርኩ ከዓ ኣይጥዕምን እቲ ግዜ ማለት እዩ። ሽዑ ግን በብቑሩብ በብቑሩብ፣ ሰብ ከዓ ዝሕግዘኒ ረኺበ ከዓ፣ ስድራይ መጀመርያ ብጋዜጣ ብሓገዝ ዮሴፍ ኣብ ጥቓና ከማን ኣሎ። ብመጀመርያ እታ ጋዜጣ ወፅያ ብዕለት 8 ግንቦት ማለት እዩ። 8 ግንቦት ከዓ መንገዲ 8 ግንቦት ከዓ ነዚ ናዲና ንናቲ ረኺበን ማለት እዩ። እቲ ዘድሊ ክነግራኹም ፅና ሓበሬታ ከዓ ሂበና ሓደ ማለት እዩ። ስጉምትስ ከየድካ ድሮ? ከይደ፣ እዋ። ግን ከምኡ ምስ በለትና ከዓ ኣብ ዓዲ እንግሊዝ እያ ዘላ መፅያትን ነይራ ገለ ምስ በለትና ከዓ ዝያዳ ኣብ ደገ ከም ዘላ ፈሊጥና ማለት እዩ። ስለዚ ድሃይ ስድራ ከዓ ምግባር ከዓ ካልኣይ ግዜ ቢቲ ቪድዮ ስራሕ ክስራሕ ስለ ዘለዎ ከዓ ናባኹም መፂና ማለት እዩ። ሕጂ ላለ ዮሃንስ ሰብኣይ ኮይኑ ወዲ 25 ዓመት ዲግሪ ዝተመረቐ መምህር ብዙሓት ተምሃሮ ደፍርየ። እስከ ሕጅን ሽዑ ክንገንመራዮ እታ ስእሊ እታ ጋዜጣ ምስ ረኣኹኖ? ምስ ረኣኽዎ በኸየ በቃ። ደሓር ፀዊዐዮ በታ ኣብታ ጋዜጣ እታ ቁፅሪ ስልኩ ገዲፉ ፅሒፍዋ ኣሎ። በኣ መሰረት ንዓስከ ኢለ ፀዊዐዮ። ኣነ እኮ ንሕፃንካ ዝረኸብኩኻ ምስተን ብፆተይ ኮይነ ኣነ ሓንቲ እየ እሞ ቁሩብ ተሓገዘካሲ እዛ ምስክርነተይ ከካፍለካ ኢለ እየ ፀዊዐዮ ነጊረዮ። ንሱ ከዓኒ ኣይሓመቐን ተባላሒቱ ኣብዚ በፂሑ ማለት እዩ። ሽዑ ኣዲኡ መፂኣትክን ነይራ፣ ወደይ ደሊላ መፂኣ ነይራ። እስካ ሕጂ ከም ዝረኸብክና እሞ ትዛረባ፣ ምክንያቱ በዚ ንፍንዎ ዘለና ማዕከን ጌርና ናብኣ እውን ንበፅሕ ኣለና እሞ ዋና ኣሎ ወዲ ክረኺብናልክ እስከ በላ ባዕልኽን። እዋ፣ ልክዕ እዩ። ንሄርክ ትደልዮ ወድኺ፣ ንብዓትክ ዘርገፍክሉ ወድኺ ስኢንኪ፣ ሕጂ ወድኺ ንሄልኪ ተረከቢ ወድኺ፣ ወድኺ ክቆፊ ክብላ እየ ዝመርፅ። ብሓቂ፣ ንስኺ ተሓጒስኪ፣ ኣነ እውን ተሓጒሰ። ክልተ ግዜ ርእየዮ ዝቆልዓ። ተዋሒፉ ርእየዮ፣ ሕጂ ከዓ ሰብ ኮይኑ ርእየዮ። ሰብ ኮይኑ ርእየዮ። ብሓቂ ሕጂ ከዓ ክትተሓባበርዮ፣ ኣነ ኣዴኻ ክትብልዮ ሓደራ ይብለኪ። ስለምንታይ ኣብዚ ኣፍ ደገኹም ኣቐሚጣቶ ኸይዳ? እቲ ዕብያ ስለ ዝነበርክን ቅድሚኡ ዶ? እወ፣ ኣብ ግዜ ደርጊ እታ ካብተን ፃዕዱ ሓንቲ፣ ቆልዑ፣ ዘኻትም ኣዲኦም ዝሞተቶም ድዩ፣ ኣቦኦም ዝሞቶም ድዩ፣ ገለ ወይ ክልቲኦም ወለዲ ዝሞትዎም ድዩ፣ ተዕቢ ነይራ። ኣብ ስድራ ቤት ትውግኖም፣ ስፔዛ ትህቦም፣ ኩሉ ትሽፍነሎም ነይራ። ሕጂ ሓደ ካብቲ ዝረኣኹሞ፣ እዚ ሕጂ ዝዛረበኩም ዝነበረ፣ ንሳ ዕብያቱ ምስ ሓዉ ብንእሽቱ ኣብ ስድራ፣ ምስ ሓንቲ ስድራ ገይራ ዕብያቶ። ዓብዮም ተማሂሮም ኣምሂራቶም ኩሉ ትሽፍነሎም ነይራ ባዕላ። ወላ ናይ ትምህርቶም ድዩ፣ ወላ ቀለቦም ድዩ፣ ወላ ነታ ስድራ ትዕቁቦም እውን ስፔዛታት ትህቦም ነይራ። ንሳቶም ከዓ ረብሓታት ነይርዎም ከዓ እታ ስድራ፣ እታ ስድራ ከዓ ትረብሕ ነይራ። ከምኡ ገይራ ክንደይ ሰብ የዕብያ፣ ብዙሓት የዕብያ፣ መለያ የብሎምን። ሕጂ ንሳ ከዓ እዙይ ሰሚዐ ኣያመስለኒ፣ ዘኽታማት ትዕብያ ስለ ዝሰማዕኩ እየ ኣብኣ ገዲፈዮ ክትዕብያለይ ውላደይ ኢለ፣ ኢላ ኣብኣ ገዲፋቶ ዝኸደሲ ዝሓበሬታ እዙይ ስለ ዝነበራ እዩ። ንዓኽን ሞሳ ሃብክን። ኣሚን። እቶም ደዓበዩ ቆልዑ ኩሎም ኣብ ቁም ነገር በፂሖም፣ በፂሖም፣ በፂሖም። ንሃገር ኣገልግሉ ኣለዉ፣ ንቤተ ክርስቲያን ኣገልግሉ ኣለዉ። ከምኡ እውን ክምስክረልና ፀኒሑ ኣዝዩ ዓብ ነገር እዩ። ዝወድና ከዓ ምናልባት እቲ ነገር ምስ ተረፈ መንግስቲ በዓል ሓላፍነት ምስ ወሰደ መንግስቲ ዕብዩ ኣብዚ ደረጃ ዘብፂሕዎ ኣሎ እሞ እታ ቅድሚ ሕጂ መፂኺ ኣብ 2009 ወደይ ደልየ ኣብዚ ቀሚጠ ነይረ እሞ ወደይ ኣረክባኒ ዝበልኪ እኖ ሕጂ ውላድካ ሒዝናልኪ መፂና ኣለና። ወድኺ ተረከቢ፣ ወድኺ ወድኺ ተረከቢ፣ ተሓጎሲ። ዝኾነ ይኹን ነገር ምፃእ ብዘየገድስ ልዕሊ ውላድካ የለን። እወ። ውላድካ ውላደይ ደልየ ኣለኹ፣ ውላደይ ክሓቁፍ ደልየ ንዝበለ ሰብ እቲ ማዕፆ እኒሀ፣ ኩሉ ተኸፊቱ ኣሎ። በዓል ኣዴና እስካብዚ ደረጃ እዚ በፂሕናና ኣለዋ፣ ሶርኣና። ንስኻትክን ከዓ ሕጂ በብዘለናዮ ኩላትና ንተሓጋገዘሉ መድረኽ እዩ በፂሑ ዘሎ እሞ፣ ሰሙኑ ተስፋ ኢና። ኣብዚ ትከታተሎም ዘለኻ ኩሎም ተዓዘብትና ይከታተልዎ እዮም ዘለዉ። ኣብ ከምዚ ከዓ ኣብ ዝሃለወ ይሃሉ ኤርትራዊ ኣዝዩ ግዱስ እዩ። ባዕላ ኣዴኻ ትርእየና ክትህሉ ሰብ ሙሉእ ተስፋ ኢና። ርኢ ምስ ኣበለት ሕጂ እውን ኣብ መጀመርያ ናይ ምርኢት ግዜ ቀዳሞት ካብቶም ድድውላና ክትከውን ሰብ ሙሉእ ተስፋ ኢና። ብሙሉእ ቴሌፎንካ፣ ኣድራሻ ናይዚ ንጥቀመሉ ዘለና ማሕበራዊ ሚድያ እውን ኣብ ታሕቲ ስለ ዘሎ ብኡ ድውል ኣቢላ ቀልጢፋ ሓበሬታ ክትበና ሰብ ሙሉእ ተስፋ ኢና። እዚ ሓበሬታ ዝበፅሐኩም ዘሎ ኩልኻትኩም ኤርትራውያን ኣብ ዝሃለኹም ሃሊኹም፣ እዚ ሓበሬታ እዚ ሳብስክራይብ፣ ሼር፣ ላይክ ከምኡ እውን ኮመንት እናገበርኩም ናብ ኩሉ ኣካል ሕብረተሰብ ክተባፅሕዎ። ሓውናን ወድናን ዮሃንስ ድማ ኣብ ዝቐረባ ግዜ ምስ ስድራ ቤቱ ተሓቋቒፉ ብዓወት ተዛዘመ፣ ብዓወት ዛዚምና ካብ ሓፂር እዋን ከምኡ ኢልና ክንራኸብ ሰብ ሙሉእ ተስፋ ኢና። ናትካ ፍልይ ዝበለ ህይወት ዘሎ ዮሃንስ፣ ምስዚ ኩሉ ኣተዓባብያ እዚ እናበልና ካብ መዕበዪ ዘኽታማት ናብ መዕበዪ ዘኽታማት እናሰጋገርካ ኣብ ትምህርቲ ግን ዕዉት ምንባርካ እዩ እቲ ሓበሬታ ዘለና። እስከ ካብ መጀመርያ ኣብ ትምህርቲ ከመይ እዩ ዕዉት ጌርካ? እንታይ ዓይነት ኣልያ እዩ ነይርኩም ኣብቲ መዕበዪ ዘኽታማት? ድሓር ከኣ ኣብቲ ናይ ፋሚሊ ህይወት ናይ ግሩፕ ሆም ዝበሃል ምስ ኣተኹም እንታይ እንታይ ከም ትገብሩ ነይርኩም? ከመይ ኢሉ ናይ ትምህርቲ ህይወትካስ ስሩዕን ንዱቕን ኮይኑ መፂእልካ? ማለተይ ትምህርቲ ምጀመርኩሲ ማለተይሲ ኣብቲ ትምህርተይስ ቀልጢፈ እየ ታሽሙ ክነፍዕ ተራእየ ማለት እዩ። ካብኡ ማለተይ ምትብባዕ ትግበረለይ ነይሩ ማለት በተን ኣዴታትና ዝነበራ ሽዑ ዘድሊ ምትብባዕ ሓገዝ፣ ናይ ሓገዝ ትምህርቲ እውን ይግበረለይ ነይሩ ማለት እዩ። ኩሉ እናተገብረለይ ከዓ ኣነ እውን ኣብ ትምህርቲ ግደስ ስለ ዝነበርኩ ከዓ ኣብዚ ደረጃ እዚ ክበፅሕ ክኢለ ማለት እዩ። እንታይ ኢኻ ተመሪቕካ ሕጂ? ሶሽዮሎጂ፣ ብዓውዲ ሶሽዮሎጂ ኣብ ዓዲ ቀይሕ ተመሪቐ። እንታይ ትፅቢትካ ሕጂ? ሕጂ ናብ ሕብረተሰብ ንወርድ ኣለና፣ ኣውሪድና ኣለና። ኣዴኻ እውን ኣቐዲማ መፂኣ ነይራ። ምስ ዝኾነ ይኹን ነገራት መቸም ፖሊስ ወሲዶሞ ደረጃ ሃገር እዩ ዓብዪ ምስ ተባሃለ ምናልባት ካልእ ስግኣታት ሃልይዋ ክኸውን ይኽእል እዩ። እሱ ሕጂ ንጎኒ ገዲፍና ኣደ ክትከውን ድሕር ደኣ ደሊኻስ ዝኾነ ሓላፍነት ዝኾነ ዝመፅእ ነገራት እውን ክትፃወርን ክትሽከሞን ዘለካ እንታይ ትብላ ነዴኻ? ማለተይሲ እቲ ቀዳማይ ስጉምቲ ዝወሰድክዮ ማለተይሲ ቅኑዕ እዩ ነይሩ። ሕጂ እውን ቅኑዕ ስጉምቲ ከም ትወስድ እየ ዝኣምን ማለት እዩ። ምክንያቱሲ ዕላማስ ንምድርባይ ከም ዘይነበረ ሕጂ እውንሲ ስጉምቲሲ ከም ትወስዶ ደጊማ ከም ትወስዶ ሹር እየ ማለት እዩ። ምክንያቱ ድሌት ኣብ ውሽጣ ስለ ዘሎ ማለት እዩ። ኣብ ቀደም ጥርጥር የለን። ናብ ጋዜጣ ከመይ ኢሉ እቲ ሓሳብ መፂእካ? ጋዜጣ ዲኻ ርኢኻዮ? ዋላ እዚ ናይ ማሕበራዊ ሚድያ ቅድሚ ሕጂ ዘጋጠመ ኣብዚ ሰዲድና ዝተዓወትናሉ ደሃይ ፀኒሕካ ድዩ? እንታይ ክትገብር ኢኻ ናብ ጋዜጣ መፂእካ? እወ፣ ካብዚ ረኺቦም ገለ ስለ ትሰምዕሲ መጀመርያ ብጋዜጣ ዘርጊሖም፣ ዳሕራይ ከዓ ብዘይ ጋዜጣ፣ ጋዜጣ ተዘይሸይጡ ከዓ ብዩቱብ ዘርጊሖም ዝረኸቡ ስለ ትሰምዕሲ ይሰምዕ ነይረ። ከምኡ ዘይንፍትን ተባሂሉ ከዓ ክፍትን ወሲነ ማለት እዩ። ኣዴኻ ከም ትረክብ ርግፀኛ ዲኻ ሕጂ? ከም ዝረክብ ዶ? ናትስ ሓንሳብ ወሲዳቶ እያ ትስጉምቲ፣ ሕጂ እውን ከም ትደግሞስ ድሌት ኣለዋ ኣብ ውሽጣ ማለት እዩ። ኣሜን፣ ኣሜን። ጋዜጠኛ፣ ገዲም ጋዜጠኛ፣ ኦፍ ኮርስ፣ ናይ ዓምዲ ስድራ ቤት ኣዳላዊ ዮሴፍ፣ ብዙሕ ግዜ ኢኻ ተዓዊትካ። ኣዝዩ ተደጋጋሚ፣ እሞ ከዓኒ ገለገሊኡ መእተውን መውፅእን ዘይብሉ። ኣቐድም ኣቢልና ሓደ ክልተ ሰለስተ ግዜ እኳ ብቪድዮ ኣብዚ ቻነል እዚ እውን ፈኒና ኣለና። ሓደ እዋን ናይ ኣእምሮ ፀገም ዝነበራ እሞ ዝወለደት፣ ቁርደት እዩ እቲ ፍጻሜ። ቀዳመይቲ ጋዜጣ ዝወፀትሉ መዓልትስ ኣብታ ዝተረኸበትላ ኣቦኣ ካብ ጋሽ ባርካ ደዊሉ ኣነ ኣቦኣ ምባሉ እሞ ከዓ ዝገርም ከዓ ኣብ 25 ዓመት ምስ ኮነ እዩ ከዓ እዚ ዳርጋ ሰብ ልቡ ምስ ፈለጠ እቲ ኩለን እተን ደጋጠማ ናይ ኣርያም 25 ዓመት፣ ናይ ወድና ዮሃንስ ኣብ 25፣ ኣቐዲማ ነበረት ሽማ ኣጥፍኤያ እምበር ናታ እውን ኣብ ተመሳሳሊ ክሊ ዕድመ እዚኣቶም ዓቢ ነገር እዩ። ኣመጻጽኣ ናይ ዮሃንስ እውን ክመጽእ ከሎ እንታይ መጺእካ? መጀመርያ ክመጽእ ከሎ ዝመጸካ ስምዒት ምስ ቅድሚኡ ዘጋጠመ ከምዚ ዓይነት ስድራ ቤት እናራኸብካ ክትከይድ ከኣ ንባዕሉ ሓደ ጸጋ እዩ እሞ ነቲ ጸጋ እዚ ከመይ ተቐቢልካዮ? እንታይ ተሰሚዑካ? ኣብዚ ደረጃ እዚ ኣብ ሓደ ደረጃ ክነብጽሖ ክሳብ ክንደይ ተኣሚንካ? ብቐዳምነት እቲ ዝተረኽበ ዓወት ሳላ ናይ ኣንበብቲ፣ ናይ ተሳተፍቲ፣ ናይ ኩሎም ሕብረተሰብ ኣበርክቶ እዩ። ማለት ኣነ ከም ጋዜጠኛ ኣብቲ ጋዜጣ ጽሕፎ፣ እቲ ህዝቢ እዩ ግን ዝደልዮ፣ ብሓልዮት ብምትሕግጋዝ ናይቲ ህዝቢ እዩ ከዓ ኩሎም ተረኺቦም ማለት እዩ። ስለዚ መጀመርያ እቲ ምስጋና ነቲ ኣንባባይን ነቲ ናተይ ተኸታታላይን እየ ክህብ ዝደሊ። ከም ዝበልካዮ እቲ ዓምዲ ስድራ ቤት እንታይ እቲ ማሕበራዊ ጸገም ንዘለዎም ከምዚ ተደርብዮም ዝተረኽቡ፣ ኣቦኦም ዘይፈልጡ፣ ኣዲኦም ዝፈልጡ፣ ወይ ኣዲኦም ዘይፈልጡ፣ ኣቦኦም ዝፈልጡ፣ ዝተፈላለየ ጸገም ዘለዎም ከምኦም መጺኦምሲ ምስ ህዝቢ ብመልክዕ ብጋዜጣ ሓዳስ ኤርትራ ታሪኾም ወጺኡስ ህዝቢ ንኽሕብሮም ተባሂሉ እቲ ዕላማ። ከም ዝበልካዮ ኸኣ ይቕጽል ኣሎ። ብዙሕ ጸገማት፣ ማሕበራዊ ጸገማት ከኣ ይፍታሕ ኣሎ። ቀሊል ኣይኮነን። ሓንቲ ስድራ ክትራኸብ ከላስ ብዙሕ ሕብረተሰብ እዩ ዝጣመር ማለት እዩ። ስለዚ ብኸምዚ እቲ ሚኒስትሪ ዜና እዩ እቲ ዕላማ ኣበጊስዎ። ጆን ከዓ ብጣዕሚ እየ ዝፈትዎ። ብጣዕሚ ቨሪ ብሪላንት እዩ። ማለትሲ እቲ ህይወቱ ክሪኦ ከለኹስ ተስፋ ኣይቆርፅን። ሕጂ እቲ ኣነ እውን ከምዚ ፀቒጠ ናብዚ ከብፅሖ ዝገደደንስ እቲ ናቱ ኒሕ እዩ ማለት እዩ። ሕጂ ከቢድ እዩ። ኣቦኻ ደይትፈልጥ፣ ኣዴኻ ደይትፈልጥ፣ ምስ ዓበኻ እንታይ ይስምዓካስ ከቢድ እዩ። እቲ ዛንታ ከዘንትዎ ከማን ከብደካ፣ ኖን ባዕልኻ ኣካል እቲ ዛንታ ክትከውን ማለት እዩ። ሕጂ እንታይ ተፃዊሩ ሓልፍ ርድኣኒ። ግን ህይወትካ ከምኡ እያ። እሲ መሪፅዎ ኣይኮነን፣ ኣጋጢምዎ እዩ። ግን ከዓ ናብ ሰናይ ክቕየር ኢና ከዓ ንፅዕረሉ ዘለና። ሕጂ ጆን ምስ መፃኒ፣ ብጋዜጠኛ፣ መን ሽማ እዚኣ፣ መን ሽማ መን? ገነት ተኽለ። ድባርባ ጋዜጠኛ ወኪልና። ገነት ተኽለ ወኪል ዜና ድባርባ። ንሳ እያ እቲ ፅሑፍ፣ ምስኦም ስለ ዝነበረ ድባርባ፣ ንሳ እያ እቲ ፅሑፍ ሰዲዳ ሃለይ፣ ኣነ ከዓ ኣቀናቢረ ኣብ ጋዜጣ ዕለት 8 ግንቦት ኣውፅኤዮ ማለት እዩ። ሕጂ ምስ ረኸብክዎ ናይ ብሓቂ ተስፋ ዘለዎ፣ ንቑሕ ሰብ ምዃኑ ምስ ረኸብኩ ንዓይ እውን ሓጊዙኒ እዩ። ሳላ እታ ዝሓገዘኒ ከዓ ብግስ ምስ በልና ከዓ ድሮ ንመዓል እናቴ ረኺብና ማለት እዩ። ሕጂ ከምዚ ክትገልፆ ዝፀናሕካ፣ እቲ ታሪኹ ኣብታ ጋዜጣ ተዘርዚሩ ኣሎ። ካብኣ ተበጊሰን ከዓ እናቴ ከዓ ነቲ ታሪኽ ወሲኸናሉ ኣለዋ። ሓቂ ምዃኑ ከዓ በዚ ኣረጋጊፅና ኣለና ማለት እዩ። ኣደ ጆን ከዓ፣ ማለት ፀገም ኣጋጢምዋ እያ፣ ገዲፋቶ ከይዳ። ድሕሪ 8 ዓመት ምምላሳ ኣብ ወዳ ዘለዋ ርሕራሐ፣ ኣብ ወዳ ዘለዋ ፍቕሪ እዩ ዘርእየካ። ካብ ዓዲ እንግሊዝ መፅያ ኣብዚ ተዕብያ ኣኽነ እሞ እቲ ወደይ ክወስዶ መፅየ ክትብል ከላስ ቀሊል ስጉምቲ ይወሰደትን። ኣትይዋ ዘሎ ቁስሊ ብጣዕሚ ንዓኣ እውን በቃ ርዳእካ ብጣዕሚ እዩ። ከምዚ እናቴ ዝበልኦ ከዓ ብጣዕሚ እያ ትበኪ ኢለና። ሕጂ፣ እቲ ብመሰረት መምርሒ ናይቲ መንግስቲ ግን ኣብ ትሕቲ ኣልያ ሚኒስትሪ ዕዮ ስለ ዝእለዩ እቲ መንገዲ ሓቢረንኣ ከይዳ ድያ ከደትን ንፈልጦ ነገር የለን። ብዝኾነ፣ ከምቲ ኣብቲ ታሪኽ እውን ስድራ ቤታ ኣብ ዓዲ ሰጉዶ ዓዲ ጓዕዳድ ከም ዝቕመጡ እውን ሓቢረን መዓል እናቴ ሓቢራተን እያ። ንሳ ኸዓ ዓዲ እንግሊዝ ከም ትቕመጥ ሕጂ ክወስዶ እየ መፅየ ኢላተን። ሕጂ፣ ናይ ብሓቂ ንሕና እንታይ ኢና ንደልደልና ሕጂ? እዚ ታሪኽ ተኣኻኺቡስ ነታ ኣደ ንኽረኽባ እዩ። እታ ኣደ ተረኺባ ኸዓ ጆን ካብዚ ኩሉ ፃዕሩ ክዕርፍ፣ ካብዚ ኩሉ ሃለኽለኽ ክዕርፍ ማለት። ሕጂ ክንዲ ሰብ ኮይኑ ኣብ ዝብፃሕ በፂሑ ግን ማሕበራዊ ሕቶ ኣሎ፣ ማሕበራዊ ህይወት ኣሎ ማለት እዩ። ስለዚ፣ ኩሎም ኣንበብትን ተኸታተልትን ድማ ናይ ብሓቂ በዚ እናቴ ሂበናና ዘሎ ሓበሬታ ተበጊሶም ነደ ጆን ኣብ ምድላይ፣ ክተሓባበሩና ንደሊ። በቲ ተዋሂቡ ዘሎ ሓበሬታ ማለት እዩ። እዚ ቅዱስ ዮሴፍ እዩ። ኣብዚ ኣብ 2001 ኣቐሚጣቶ ኣብዚ ኣፍ ደገ ዝኸደት ኣደ ኢና ንደሊ ዘለና። ስለዚ ተስፋ ንገብር ከዓ ክንረኽቦ ተስፋ ከዓ ኣለኒ ማለት እዩ። ስለዚ፣ ኣጆኻ ጆን ኣይትሕማቕ፣ እቲ ዝብፃሕ በፂሕካ ኢኻ። ሕጂ ከዓ ሰብካ ዝገብሮ ክትገብር ስለ ዘለካ ኣነ ከዓ ናብዚ ደፋፊአዮ። ምኽንያቱ ቅድሚ ሕጂ እውን ተዓዊትና ኢና። እናቴ ድማ ናይ ብሓቂ፣ ስለቲ ዝወሰዶ ስጉምቲ ጓል 80 ዓመት ከባቢ እየን። ናይ ብሓቂ እየን ሕጒሰናኒ። እሞ እናቴ ከምዚ ካብ ረኸብክንሲ ካብ ብኣፍሲ ኣብ ቪድዮ ቅርብ ኢልናስ እሞ ከዓ ምስክር ስለ ዝኾንኩም ቀሪብክን፣ ክትዛረባ እታ ዝረኣኽንኣ፣ እታ ዝሰማዕኽንኣ፣ ምስ በልናየን ከዓ ብክፉት ልቢ ዘይነዚ ንኻልእ ዕላማ እንታይ ደ ተዓጢቐ ህይወተይ ምሉእ እኮ ንፅጉማት ንምሕጋዝ ኣምላኽ ንምግልጋል ዝቖምኩ እንደ ኢለን ከዓ ናይ ብሓቂ ሓሊፈን ፀኒሐን ከዓኒ፣ ህራይ ኢለናና ምስክርነተን ከምዚ ኢለን ኣብ መንጎና ምቕራበን ናይ ብሓቂ ይሕጎስ። ንጆን ነዲኡን ዝፈልጣ ንሰን እዩ። ንጆን ንፈልጦ፣ ነዲኡ ንፈልጣ። ስለዚ ናይ ሓቂ ማለት ምስክር ሒዝና ኢና ቀሪብና ዕድለኛ ዘለና። ናይ ዓይኒ ምስክር ኣለዎ። ኤግዛክትሊ። ኣደ ጆን ድማ ሪኣተን ኣላ። 17 ዓመት እዩ ካብ 2009፣ ውሑድ እዩ ዓመታት እዩ። መልክዐን ቁመተን ኩሉ ንናቴ ትሪአን ኣላ። ስለዚ እታ ዝረኸብክየን እናቴ እሰን እየን ክትሪአን ትኽእል እያ ማለት እዩ። ስለዚ እዘን እናቴ እዚአን ናብዚአን ክመፂኺ ነርኪ፣ እሰን እየን ተቐቢለናኺ። ስለዚ ሕጂ ድማ ወድኺ ረኺበናልኪ ኣለዋ። ሓንጎፋ ኢልኪ ድማ፣ ክትቅበሊ ተባዕ ስጉምቲ ክትወስድ ኣለዋ ሕጂ። ከምቲ ጆን ዝኾነ ኣብ ልዕሊ ድዩ ኣብ ልዕሊ ወለዱ ቂምታ የብሉን፣ ቂምታ ክህልዎ ከዓ ኣይክእልን። ከም ዝረኣናዮ ፀገም እዩ ኣብኡ ዘውድቕ። ሕጂ እንታይ እቲ ዘድሊ ዘሎ እቲ ስድራ ቤት ክተሓቋቆፍ ደኣ እምበር ዝኾነ ከምዚ ዶ ንምኽሳስ ዶ ቂምታ ንምሓዝ ዶ ኣይኮነን እቲ ዕላማ ማለት እዩ። እቲ ዕላማ ሕጂ እንታይ እዩ? ዝኾነ ኮይኑ እዩ ተቐቢሩ ኣሎ ንሱ ሓድሽ ህይወት ንክንጅምር ኢና ንቃለስ ዘለና እሞ ተባዕ ስጉምቲ ክትወስድ ይፅበያ ሕጂ ኣነ። ኣጆኺ ኣይትሕመቒ፣ ተባዕ ስጉምቲ ወሲድኪ በታ ሓበሬታ ዝሃብክያ ኣብ ዓዲ እንግሊዝ ተላ ኣብ 17 ዓመት ኣላ ማለት እዛ ሰብ እዚኣ ናብ ኣርባዓታት ዕድመ ተጋማገመት ዕድመ እያ በቲ ጸብጻብ ክንሪኦ ከለና ማለት እዩ። ስለዚስ፣ ጓል 20 ዓመት ከባቢ ብንእስነተይ ወሊደ እንተኢላ ጆን 25 ገይሩላ ኣርባዓታት እያ እዛ ሰብ ማለት እዩ። ስለዚስ፣ ኣጆኺ ክብላኻ በዚ ኣጋጣሚ ይደሊ ማለት እዩ። እቲ ኣገዳሲ ነገር ንሱ እዩ ዮሃንስ። ኣብዚ እዋን እዚ ኣብ 25 ዓመት ብዙሕ ማሕበራዊ ሕቶታት ዝምልሰሉ፣ ብዙሕ ማሕበራዊ ሕልኽላኻት ዝገጥመሉ እዋናት እዩ። ናትካ ሓገዝ ከኣ ብዘይ መጠን ዘገድሶ። መንነት ኣዝዩ ኣገዳሲ ነገር እዩ። ስለዚ ኣብዚ እዋን እዚ ኣለኹልካ ክትብልዮ። ቅድሚ 25 ዓመት ዘጋጠመ ነገር ኩሉ ይረሳዕ የለን፣ ተወዲኡ። ብዝመስል ጎበዝ ወዲ ሳላ በዓል ኣዴና ሶር ኣና ማርያ ሳላ መንግስቲ ዝወሰዶ ተበግሶ ኣብዚ ደረጃ ዝበፂሕ ኣሎ። እኹል ወዲ ክተረከብ እዩ። እዚኣ ትብዓት ተድሊ ነገር እያ። ብትብዓት ክትገጥምያ ኸዓ ሰብ ሙሉእ ተስፋ ኢና። እናቴ እሞ ሕጂ መረቓና መረቆ ኻን ወድኽን ንስኻ ኸዓ እቲ ብህፃን ዝሓቆፍክንኦ ጎበዝ ኮይኑ ድሕሪ 25 ዓመት ይመፅእክን ዘሎ እሞ መረቆ እዚ ጀሚርናዮ ዘለና ብዓወት ንኽንዛዝሞ ኸዓ ብጸሎት ኣሰኒኽን ዛዝማ ኣለና። ኣምላኽ ሓሳባት ልቡ የቕንዓሉ፣ ኣሜን። ኣዲኡ ዝረኽበሉ፣ ዓዲ ትውልዱ ዝፈልጠሉ፣ ከም ሰብ መጠን እዚኣ ዓደይ፣ እዚኣ ኣደይ፣ እዚ ቦይ ዝብለሉ ዕድል ይሃቦ ኢለ እየ ዝምርቆ። ኣብታ ጸሎተይ ከዓ መዓልታዊ እየ ዝጽልየሉ። ብፍላይ ነታ ኣዲኡ ከም እቲ ዘፍሰስክዮ ንብዓት እዩ ዝረአየኒ ስጋዕ ሎሚ። እቲ ንብዓትካ ከዓ ንሓጎስ ተቐይሩልኪ ኣሎ እሞ ብሓቂ ወድኺ ክትሓቑፊ፣ ወደይ ኢልኪ መጺኺ ክትርእዮን ክትሓቑፍዮን በዓልቲ ሙሉእ ተስፋ እየ። ዮሃንስ ከዓ ኣጆኻ ዝወደይ፣ ኣብዚ ደረጃ እዚ ብምብጻሕካ ዓይቢ ጸጋ እዩ፣ ዓይቢ ጸጋ እዩ። ንሳ ከዓኒ እቲ ጣዕሳኣ ናይ ጣዕሳ ንብዓት እያ ነቢዓ እሞ እቲ ንብዓታ ከዓ ንሓጎስ ይቐይረላ ኣምላኽ። እዚኣ ጸሎተ እያ። ኣብዛ ቅድሚ ወላዲት ኣምላኽ እየ ዝዛረብ ዘለኹ። ወላዲት ኣምላኽ ከዓኒ ደርብያ ኣይትድርብን እያ እሞ፣ ዝሓተትናያ ጸጋ ስለ ትበና ንስኻ ከዓ ዝወደይ ኣጆኻ፣ ኣዴኻ ትርእየሉ፣ ብሓጎስ ሓጒስካ ትነብረላ ዕድመን ዕድልን እየ ዝምነየልካ። እዚኣ ጸሎተይ። የቐንየልና ሶር ኣና ማርያ። ምናልባት ዮሃንስ ኣብ መዛዘሚ እንታይ ትብላ እስከ ነዴኻ መልእኽቲ ኣሕልፈላ። እቲ ኣነ ነደይ ክብላ ዝደሊ ማለት እዩ፣ እቲ ዛንታ ዋላ እኳ ብሕማቕ ዝጀመረ ግን ጽቡቕ መዛዘሚ ንግበረሉ እየ ክብል ዝደሊ። ምክንያቱ ብዙሕ ዛንታ ብሕማቕ ጀሚሩ ብጽቡቕ እንተዛዚሙ እዩ ማለት እዩ። እቲ ዕላማኻ ምድርባይ ስለ ዘይኮነሲ ካብ ልቢ ይርዳእኒ ማለት እዩ። እዚ ድማ ተቐዲማ ዝወሰደቶ ስጉምቲ ድማ ከም ትገብሮ ጥርጥር ስለ ዘይብለይ ከምኡ ክትወስድ ይላቦ ማለት እዩ። ዝኸበርኩም ተኸታተልቲ ናይዚ ሜድያ ስለ ዝተኸታተልኩምና ምስጋናና ኣዝዩ ልዑል እዩ። ከምቲ ኣቐዲምና እውን ዝበልናዮ ብፍላይ ከዓ እዚ እሞ ከዓ መእተዊ ዘለዎ መጨምጨምታ ወይ፣ ክንሪኦሉ ንኽእል ጭብጥታት ዘለዎ ካብ ዓዲ እንግሊዝ ዝመፀት ኣዲኡ እየ። ውላደይ ኣብዚ ቦታ እዚ ገዲፈ ከይደ ነይረ እሞ ሕጂስ ዓብዩ ሃባለይ ነብሰይ ዝኸኣልኪ እሞ ወደይ ከኣል ኢልኪ ዝነበርኪ ብኣካል ባዕልኺ መፂኺ እንተኾነ ውላደይ ክሓቁፍ እየ ክትብሊ ኣብ ዓዲ እንግሊዝ ዘለኹም ማሕበረኮም፣ ዓዲ እንግሊዝ ኤርትራውያን እዚ ነገር እዚ ተኸታቲልኩም ነዛ ኣደ እዚኣ ክትተባብዕዋ ንወዳ መፅያ ክትርከብ ንወዳ መፅያ ክትቅበል ኣለኹልካ ክትብሎ ናይ ብሓቂ ኣብቲ ክሪቲካል ዝበሃል እዋን ኣብቲ ኣዝያ ኣገዳሲ እተድልየሉ እዋን እያ ዘላ እሞ ዓዲ እንግሊዝ ሃሉ ካልእ ቦታ ሃልው ብዘየገድስ መፂኺ ውላድኪ ክትርከቢ ምዘን ኣዴታት ክትመሳገኒ ውላድኪ ክትቅበሊ ውላድ ብውላዱ ከዓ ዓይነት ዘለዎ ውላድ ብሉፅ ውላድ እዚ ኩሉ ዝሓለፎ፣ ሽግራትን ምስግድላትን ከይዓጠጦን ከየሰነፎን ብዓወት ዝወፀ ብሉፅ ውላድ እዩ ዘለኩም እሞ ወድኺ ዮሃንስ ክትርከቢ ሰብ ሙሉእ ተስፋ ኢና። ነዚ ትከታተሉና ዘለኹም ኩልኹም ክቡራት ተኸታተልትና ድማ እዚ ምርኢት እዚ ወይ እዚ ዛንታ እዚ ኣብ ኩሉ እንትን ክባፃሕ ሳብስክራይብ፣ ሼር፣ ላይክ፣ ኣብ መወዳእታ ድማ ኮመንት እናገበርኩም ናብ መላእ ህዝቢ ክተብፅሕዎ። እቶም ኣብ ጋዜጣ ከተንብብዋ ዘይከኣልኩም ድማ ጋዜጣ ሓዳስ ኤርትራ ኣብ ሻባይ.com ብብዝሕን ብቐጻልን ስለ እትዝርጋሕ ኣብ ናይ 8 ጉንበት 2026 ሕታም ኬድኩም ክትርእይዋ፣ ክትከታተልዋ፣ ንዓ ሪኢኹም ድማ ናብ ዘይበጽሖም ሰባት ክተብጽሑ ሰብ ሙሉእ ተስፋ ኢና። ሕጂ ኣብዚ ክቡራት ተዓዘብትና ኩልኻትኩም ንዮሃንስ ሪኢኹም ኣለኹም። ሓደ መሰለት ኣይገድፍን እዩ። መሰለት ጌርካ ባእ እዚስ ወዲ ክስቶ መስል ንክስቶ ባ ይመስል ዝበሃል ነገር ክመጽእ ይኽእል። እሱ ጥራይ ዘይኮነ መሓዙት፣ ስድራ ቤት፣ ቤተሰብ እዚ ነገር እዚ ምስ ረኣኻሲ ኣብኡ ከሎ ናትካስ ኣይክወለካን እዩ። ናትካ ኣይሕባኣካን እዩ። ናትካስ ኦሆ እዩ ዝብለካ፣ ኣነ እዩ ዝብለካ። እሞ እስከ ብትዕዝብትና እውን እዛ ኣደ እዚኣ ክትህሉ ሰብ ሙሉእ ተስፋ ኢና። ሰባት ስለ ዝኾንና ከዓ ዘይምህላው እውን ከጋጥም ይኽእል። ግን ዋ እዚኣ ሰብ እዚኣ ትብልዋ ዘለኹም ከምዚ ዝኣመሰለት ኣብ ከምዚ እዋን ከምዚ ዝገበረት እዚኣ እያ ትብሉ መሓዙት፣ ዓርከ መሓዛ። እዚ ድሓር ሓዳር ጌራ በዓልቲ ሓዳር ምዃና እውን ኣዴና ክነግራና ጸኒሐን። ሓዳር ዝገበረላ ሰብ እውን ብስእሊ ክፈልጥ ይኸውን ወይ በዓልቲ ቤት ጽቡቅ ገይሩ ፈልጣ እዩ እሞ እኸውን ዶ እሳ ዶ ትኸውን ኢልና ኩልና ተሓባቢርና ናይ ኩልና ሓላፍነት እያ። ናይ ሞያ ኣይኮነትን፣ ናይ ማሕበረኮም ኣይኮነን፣ ናይ ገለ ኣይኮነን፣ ናይ ምላእ ሓፋሽ ሓላፍነት ምዃኑ ፈሊጥና እዛ ጉዳይ እዚኣ ኣብ መዓልባኣ ክነብፅሓ ኣብ ዝሓፀረ እዋን ሰብ ሙሉእ ተስፋ ኢና። ተመሳሳሊ ጉዳያት ኣለና ትብሉ ተዓዘብትና ወይ ተኸታተልትና ምስ ህልው ድማ ኣብ ጋዜጣ ሓዳስ ኤርትራ ዓምዲ ስድራ ቤት ወይ ድማ ኣብዚ ከፊትናዮ ዘለና መርበብ ሓበሬታ እዚ ወይ ካብዚ ሶሻል ሚድያ ክቃልሓልኩም ዝደልዩ ኩሉ ግዜ ክፉት እዩ። ርኸቡና፣ ኣዘራርቡና፣ ጉዳይኩም ተቐቢልና ኣብ ሓፋሽ ክነብፅሖ ክነራኽበኩም ኩሉ ግዜ ዕጡቓት ኢና። እዚ ማዕከን እዚ እውን ንኸምኡ ኣዝዩ ድሉይን ውፉይን ምዃኑ ከዓ ክነረጋግፀልኩም ንፈቱ። ስለተኸታተልኩምና ደጊምና ነመስግነኩም። ነዴና ነዊሕ ግዜና ሒዝናየን ኮፍ ኢልና፣ ምኽንያቱ ሓንቲ ተሪፈናና ዘለዋ ናይ ዓይኒ ምስክር ንሰን እየን እሞ እቲ ምስክርነት ብምሉእ ሂበናና ኣለዋ። ኩልና ተሓጋጊዝና ንዮሃንስ ናብታ ምውቕቲ ሕቑፎ ናይ ኣዲኡ ነብፅሓዮ። ስለምክትታልኩም ደጊምና ንምስግነኩም። የቐንየልና።